ነዛ ንዓይኖም ክርእዩኒ ይትስፈዉ እዮም ዘለዉ እሞ፣ ተስፍኦም ከይመህመን ሓደራኻ ጎይታ። ከይውስኽ ወጽዓደይ፣ ፍለጥዎ ውሽጠይ። ኣቱም፣ ኣቱም ጸኒሕኩም ኢልኩም ትብሉ ሕግን ድግን። ውሳነ ብኣይ ወገን ኣይሓለፍካን ንቐዳማይ መድረኽ። ኣነ እውን ኣይሕለፍኩኻን ዓወታ። ኣብ ካልእ ኣጋጣሚ ክንራኸብ ተስፋ ገብር፣ ብኣይ ወገን እውን ከምኡ እዩ ዘሎ። ኣይዓገብኩላን በቃ። ዓገብካላ? መዋእለይ ዘብለጭልጭ ብርሃን ኮይነ ክነብር እዩ ነይረ። ስደደኒ። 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 ኣነ ጠለ በጊዕ ኣይኮንኩን ብክሳደይ ጎሲስካ ትእቱ። ዝሰምዕን ዝርዳእን ፍጡር። ስማዕ። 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 ስማዕ፣ ኣታ ኣብዲ ሸያጥ ሕልኑ። ከማኻ ሰብ፣ ሰብ ምዃነይ ጥራይ ክትድንግጸለይ ይግበኣኒ። ንስኻ ግን ምስልኻ እምበር ተግባራትካ ኣራዊት ኢኻ። ኣራዊት በላዕ ሰብ። ምዃን ንስኻ እንታይ ጌርካ? ግዜ እዩ። ግዜ ፈጣሪ ተቐይሩ ሓመድ ፈጣሪ፣ ፈጣሪ ትሰምዕ እንዳለኻ። ምዃን ኣባይ ምስ በጻሕካ ጨኪንካ። ንዓይኒ ድኹም ፍጥረትካ ጓሲኻኒ። ቃል ብቓል ውሉድ ኣይኮንካን ኢልካኒ። ኣብዚ ብዙሕ ዓመታት ተርቢኻኒ። ኢልካ ድምፂ ኣውያትካ ሰማዒ ዘይብሉ ምስ ሞት ኣፋቲትካኒ። ፈጣሪ፣ ቀለበይ ካብ ዓቕሙ ዝሓለፈ ግፍዕን ንብዓትን ኮይኑ። ኣታ ፈጣሪ፣ ንብዓት ብሕብሪ ኣለዎ እዩ። ንብዓት ዘመድ ዓሌት ይብል። እሞ እንታይ ኢለ ኣባከይ ሕልመይ ንኽሰብር ዘይትሕግዘኒ? ከም ታራ ስደተኛ ኮይነ ከማን ክማረካ ናጽነት ኣይትእውጀለይ። ናተይ ነገር ገዲፍካ ነቶም ከብዶም ዓጺፎም ንዓይ ዝጽበዩ ስድራይ ኣይትዝክርን፣ ኣይትዝክርን። ኣንበሻ ዓንቃዕሪሮም ንሰማይ ከምባቑ ከብዶም ሓኺኾም ዝድቅሱ ስድራይ ኣይትዝክርን። ንውጽዓት ኣብ ግዜኡ ዘይሰምዕ ካብ ኮንካ፣ ንስኻ ፈጣሪ ኮንካ ኣይኮንካን፣ ኣይኮንካን። ሓንቲ ሕቶ ክሓተካ ብቕንዕና መልሰለይ። መን እዩ ፈጣሪኻ? መን እዩ ፈጣሪና? በጃኻ ንገረኒ። በጃኻ ንገረኒ። ተንበርኪኸ ክልምኖ፣ ውጹዕ ምዃነይ ክነግሮ፣ በጃኻ ንገረኒ። መልሰለይ እባ። መልሰለይ። ኣይትሓዘለይ፣ ኣይትሓዘለይ፣ ዓቕልኻ ፈታቲነ። ግን ሓደ ነገር ትዝ ስለ ዝበለኒ እዩ። ዘይከፈልካ ኢሎም መዋእሎም ኣብዚ ከሳቕዩኒ ኣይተዋሕጠለይ። ወይ ስድራይ። ነዛ ንዓይኖም ክርእዩኒ ይትስፈዉ እዮም ዘለዉ እሞ፣ ተስፍኦም ከይመህመን ሓደራኻ ጎይታ፣ ሓደራኻ፣ ሓደራኻ ጎይታ። በለ ሰዓቶም ኣኺላ። ክፈል ኣይከፍልን። ምስሖም ክኸውን እየ። መጻኹ። መጻኹ ይትድከ። ጽቡቕ ነይሩ ዮኒ ሓወይ። ኮስቲምካ ጽቡቕ፣ ኣመጻጽኣኻ፣ ምንቅስቓስካ ኩሉ ጽቡቕ ነይሩ። ቁሩብ ኣብ ገጽካ ዝነበረ ኤክስፕሬሽን ቁሩብ ውሒድኒ። ኣብቲ ናይ ቶናሊቲኻ፣ ኣብቲ ናይ ክብታን ለጠቕታን ከኣ ቁሩብ ውሒዱ። እምበር ጽቡቕ ነይሩ። ኣብ ምንቅስቓስካ እዚ ካራክተር እዚ ድኹም እዩ፣ ኣመና ድኹም እዩ። ክትወርድ እንከለኻ ነብስኻ ክትቆጻጸር ኣይትኽእልን ኢኻ። ብሓይሊ ክትወርድ ትኽእል ኢኻ። ንሓፍ ክትብል እንከለኻ ግን በቲ ድኹም እንዳተቐንዘኻ ድዩ፣ ብስጭትካ ኣብ ገጽካ እንዳሰራሕካ ድዩ ሓፍ ክትብል ተጸብየካ። ሕጂ እቲ ቦዲ ላንጉጅ ዝበሃል ምንቅስቓስካስ ቅልጡፍ ነይሩ ክትስእ ከለኻ። ሕጂ ኣብኡታት ቁሩብ ክትሕልዎ ነይሩካ። ብኣይ ወገን ደሓን እዩ። ብኣይ እውን ደሓን ዓይነት ስራሕ ኢኻ ኣቕሪብካ። ጽቡቕ ዝበሃል ዋላ እኳ ተዘይኮነ ግን ደሓን እዩ። ምኽንያቱ እቲ ደሓን ደበለኒ እንታይ እዩ? እቲ ሒዝካዮ ዝመጻኻ ካራክተር ትነግረና ዘለኻሲ ናይ መጨረሻ ዝበጽሖ፣ ናይ መጨረሻ ድሕሪ በጺሕና ኢና ነማርር። ሕጂ ናይ መጨረሻ በጺሖስ ክሳዕ ንፈጣርስ እዩ ድማጎቶ። ሓቀይ? ስለዚ እንድሕር ክሳብ ንፈጣሪ ከማጉት ዝኽእል ስቓይ ኣለዎ ኮይኑ፣ ስቓይ ከኣ ኣባኻ ክንሪኦ ኣለና። ኣብ ገጽካ፣ ኣብ ስምዒትካ፣ ኣብ ድምጽኻ፣ ኣብ ኩሉ ክንሪኦ ክንክእል ኣለና። ስለዚ ኣብ ገለ ገሊኡ ይጎድለኒ ነይሩ። ኣብቲ ዓው ኢልካ ትብሎ ዝነበርካ፣ ኣብቲ ምንቅስቓሳትካ ገለ መለሲ ክሳብ ክንድኡ ዝተቐንዘኻ ወይ ድማ ክሳብ ክንድኡ ሓደጋ ዝወረደካ ኣይመስልን ነይሩ ማለት እዩ። ስለዚ እቲ ሒዝካዮ ዝነበርካ ካራክተር እዩ። ካልእ ምናልባሽ ሓንቲ ሕውስውስ ዝበለትኒ፣ ሰብ እቲካ ምሽ? ካልእ ሰብ እቲካ ምስኡ ኢኻ ትዘራረብ ነርካ። ንዑ ከየፋነኻ ቀልጢፍካ ናብ ፈጣሪ ከድካ። ሕጂ ንሕና ኣብ ኣእምሮና ዘሎ እዚ ካራክተር ምሳኻ ሓደ ሰብ ከም ዘሎ፣ የሳቕየካ ከም ዘሎ፣ ቀጥታ ሽዑ ንዑ ግድፍ ኣቢልካ ኸኣ ምስ ካልእ ኣካል ምዝርራብ ጀሚርካ። ስለዚ እታ ቀዳመይቲ ከተፋንዎ ኣለካ፣ ከም ዘፋነኻዮ ክትነግረና ክትክእል ኣለካ። ብድሕሪኡ ኢኻ ካልእ ካራክተር ተምጽእ። ተረዲእኻኒ? ስለዚ ምናልባሽ ናይ ካራክተር ምስሕሓት ከይፍጠር ኢለ እየ ነዚአን ከተስተውዕለለን ኣለካ። ብሓፈሻ ግን ደሓን እዩ ዘምጽኻዮ። ውሳነ ቀዳማይ መድረኽ። ነዚ ቀዳማይ መድረኽ ብቑዕ እዩ። ንኻልእ ምናልባሽ ግን ሓያል ዝኾነ ውድድር ጽበየካ ኣሎ። ሓያል ዝኾነ ጻዕሪ ክሓተካ ምዃኑ ግንዘቦ ኣለካ። ኣጎር ኦርጋኒክ ደታንግለር ካብ ማሽን ፍሩት፣ እንጣጤዕ፣ ሼባታ፣ ኮኮባታ፣ ማንጎባታ፣ ኦሊቭ ኦይል፣ ጀሚኬን ብላክ ካስትል ኦይልን ዘይቲ ጋባን ዝዳሎ ኮይኑ፣ ኣዝዩ ተሪር ዓርጫጭ ጥንግንግ ዝበለ ንኽትምሽጦ ኾነ ንኽትቁንኖ ብጣዕሚ ኣሸጋሪ ዓይነት ጸጉሪ ምስ ዝህልወና ኣለሳሊሱ ብቐሊል መንገዲ ክምሸጥ ኮነ ክቑነን ጸጉሪ ርእሲ ካብ ምምዛዝን ምምንጫትን ብግቡእ ይከላኸል። ፍሪዝ ጸጉሪ ኾነ ቁኖ ምስ ዝህልወና እውን ካብ ብማይ በዚ ክሬም ጌርና ምስ ንለኽዮ መሊሱ ከሐድሶን ከጸብቖን ይኽእል። ካብ ዝኾነ ኬሚካል ንጹህ ምስ ምዃኑ ኣብ ጸጉርና ዘውርዶ ዝኾነ ዓይነት ሃስያ እውን የለን። ገዚእኹም ተጠቀሙ። ክትሸጡ ወይ እውን ከተከፋፍሉ ምስ ትደልዩ እውን ዌብሳይት ኣድራሻና ክትውከሱ ትኽእሉ። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕሊኬሽን ተጠቐሙ። ድምር ክልተ ልቢ ሓደ ምዃን ዝኣብያ ክሕደት ውሽጣን ናሕቀያ ወላዲተይ ክትጻዓር ኣብቲ ግዜ ሕርሳ ኣብ መንጎ እቲ ዒሕታ ኣሕ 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 ምሕዋሳ ግዲ ዘይገበሩ ዘይፈልጦ ውሽጣ ኣጆኺ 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 ይብላ ከብዳ እንዳጸቐጠ። እሳ ግን ዒሕታኣ ንዓይ እንዳደፍአ ዒሕታኣ ጣዕሳ እንዳተፍአ ድሕሪት ተመሊሳ ናብቲ ፍልመ ፍቕራ ኣብ ናይ እምነት ቃላት ዝኸደደቶ ጓይላ ዘዘኪራ መምስ ዘድመጸቶ ትነብዕ ነይራ። ፈጣሪ ግን ኣብ መንጎ እዚ ኩሉ ጻዕራ ከብቅዕ ምዕራፍ ክገብረሉ ንዓይ ኣቐልቂሉ። በሉ ከይውስኽ ወጽዓደይ ፍለጥዎ ውሽጠይ። ኣቱም ኣቱም ጸኒሕኩም ኢልኩም ትብሉ ሕግን ድግን። ወላዲት ኣለዩ። ወላዲት ኣለዩ ብውድን ብግድን። ኣቦ እምበር ወላዲ መኣስ ምደለኹ? ተወሊደ እንዳሃለኹ። ደሓር ከኣ ውሽጠይ ክትፈልጥዎ ዕድል ዘይትህቡ። ከመይ ገይረ ደልዮ? ከመይ ገይረ ደልዮ? ከመይ ገይረ ደልዮ ዘይደልየኒ? መለሳ እኮ ብሉ። መለሳ ብሉ። በቃ በዳይ ተውዑኒ። ጽቡቕ፣ ሄርሞን። ቀዳማይ ኣብቲ ሒዝካዮ ዝጸናሕካ ኮንፊደንስ ጽቡቕ። ካልኣይ ኣብቲ ምንዳርን ዛሕልን ገለ ኣብ ምንቅስቓስ ለውጢ ደልየ ጸኒሐ። ትቕልጥፈኒ ነርካ፣ ቀልጢፍካ ትወርድን ትደይብን ስለ ዝነበርካ፣ በቲ ካልእ መለክዒታት ሒዘዮ ጸኒሐ፣ ንዑ ከኣ ደሓን ዝብለካ ዘለኹ። ኣብ ቀጻሊ ግን፣ እቲ ኩሉ ረቋሒታት ኣማሊእካዮ ክትመጽእ ይደሊ። እቲ ረቋሒታት ኣቐዲምና ክንጠቕሶ ጸኒሕና ኢና። ኣብ ምንቅስቓስ፣ ኣብ ፋሻል ኤክስፕሬሽን ናይ ገጽካ ምውሳእ፣ ኣብ ቶናሊቲ ናይ ድምጽኻ ምድያብን ምውራድን፣ ኣብ ቦዲ ላንጉጅ፣ ነቲ ሒዝካዮ ዘለኻ ገጸ ባህሪ እንታይ እዩ፣ ድኹም ድዩ፣ ሓያል ድዩ፣ ወይ ንኽልቲኡ ክሰርሕ ይኽእል እዩ፣ ነዚታት ኣማሊእካ ሓያል ጻዕሪ ጌርካ ኣብ ዝቕጽል ክትመጸና ኣነ ይጽበየካ። ስምዒት ጎድለካ ኣሎ ኣብ ኩለን ማለት እዩ። ኣብቲ ናይ መጀመርታ ክትጅምሮ ከለኻ፣ ብድሕሪኡ ነድሪ ሓዊስካ ክትዛረብ ከለኻ ደሚቕ ኣይኮነን ነይሩ። ተረዲኻኒ? ስለዚ ካብ መጀመርታ ክትሰርሐሉ ኣለካ፣ ዝያዳ ኣብ ስምዒት ክትሰርሕ ክትክእል ኣለካ ማለት እዩ። እቲ ዛንታ ምንጋር ጥራይ ደይኮነሲ፣ እቲ ዛንታስ ብኸመይ ኢሞሽን ኢኻ ተመሓላልፎ ዘለኻ እንዲ እቲ ወሳኒ ነገር። ስለዚ ዝያዳ ኣብ ስምዒትካ ስራሕ ኢኻ። ልኡም እዩ ዘሎ፣ ኣዝዩ ልኡም እዩ ዘሎ። ስለዚ ኣብኡ ዝያዳ ጠንኪርካ ተሰሪሕካ ክስተኻኸል ይኽእል እዩ። ንሱ እዩ ግን ነዚ ቀዳማይ መድረኽ ክሕልፈካ ክእል እዩ። ኣብ ካልኣይ ግን ጽዒርካ ክትመጽእ እላበወካ ኣነ ብወገነይ። ስለዚ ንቐዳማይ መድረኽ ሓሊፍካ ኣለኻ፣ ሄርሞን። ሓሊፍካ፣ ባይ ወገን እውን ከምኡ እዩ። ጻዕሪ ጥራይ ኣብቲ ካልኣይ ብዙሕ ጻዕሪ። ዝኸበደ ስራሕ፣ ዝኸበደ ውድድር ይጽበየካ ዘሎ። ስለዚ ነዚ ቀዳማይ ቀጥቀጥ እንዳበልካ ሓሊፍካ ኣለኻ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና፣ ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ኣሎ ሓወቦይ፣ ከመይ ቀኒኻ? ሰላም እዩ፣ ሰላም እዩ፣ ኣምላኽ መስገን። ከመይ ቀኒኻ ትሳቐ? ሰላም እዩ። ስራሕ ከመይ ኣሎ? ደሓን ድዩ? ይቕሬታ፣ ኣብ ስራሕ ድኻ ዘለኻ? በቃ እሺ በል። እንታይ እስኪ ደልየ ሓወቦይ? ኣነስ ኣብዚ ዓዲ ካብ ዝመጽእ ሓደ ዓመት ገይረ ኣለኹ። ሓደ ዓመት ምሉእ ድማ ምስ ሰበይ ተቐሚጠ። ሕጂ ክትሕግዘኒ ደልየ በቃ። እሞ ንኹሎም ቤተሰብ ነጊረዮም እንድየ ኣነ። ግን ወላ ሓደ ሰብ ቴሌፎን ክቕበለኒ ኣይከኣለን። ክሰርሕ እንተዝኽእል ንባዕለይ ምሓሸኒ። ንስራሕ ኣይኮነን ወላ ካብ ገዛ ንምውፅእ ናይ ታክሲ የብለይን ሓወቦይ። ሃሎ። ንዓይ እውን የብለይ። እንታይ ዝገበርኩ ሰብ እየ ግን ኣነ? ሓደ ሰብ፣ ሓደ ሰብ። ሓደ ሰብ ኣለኹልካ ዝብል ሰብ ክስእን። በቃ ነቲ በሎ ነቲ በሎ ኮይኑ። ናይ ባሕሪ እምበር ናይ ገዛ ክራይ እንድያ ሓግዝኒ ኢለ ሓደ ዓመት ሙሉእ ንሰብ ተጸጊዐ ነቢረስ ገና ድማ ሕጂ ዕድል ኣይወዳእኹን ማለት እዩ። ሃሎ ሃሎ፣ ኣማ፣ ከመይ ቀኒኺ? ሰላም እዩ፣ ኣምላኽ ይመስገን። ከመይ ቀኒኺ ንስኺ? እወ፣ ጠፊአኪ ዶ ቀኒ? እወ፣ ሰይዶምሉ እዮም ማማ። ንስኺ ጥራይ ኣይትሸገሪ ደሓን፣ ሰይዶምሉ እዮም። ከምኡ ዶ ኢሎምኺ? ሓቆም እንድዩ። ናይ ሰዓሊ ደሓን። ደሓን ይብለኪ ኣለኹ ማማ፣ በቃ ደሓር ክድውለልኪ እየ ደሓን። ምስኪነይቲ ወላዲት። ነብሲ ክረ ነጊርኪ ንዓኺ። ሰዲድናሉ እምበኣር ኢሎምኺ። ወላ እኮ ንኽፍኣቶም፣ ወላ እኮ ንኽፍኣቶም ምኸውን ንኸምኡ እንተበሉኺ፣ ንዓይ ግን ዓቢ ሓገዝ እዩ። ምኽንያቱ፣ ጓዕ ጥራይ ወደይ ይጠሚ ኣሎ፣ ይጸምእ ኣሎ ይበልኪ። እምበር ኣነስ ሽግረይ፣ ጸገመይ፣ ኩሉ ባዕለይ ክጸውሮ እየ። ማማይ ሓላል፣ ኣንቲ ለዋህ ፍጥረት፣ ከምቲ ንስኺ ክጭነቕ ዘይደልኒ፣ ኣነ እውን ክጭነቐኒ ኣይደልን እየ። ይኣክል እዩ። ደሓን ግን። ይኣክል ዓወት። ደሓን ግን ሓደ መዓልቲ። እኹል እዩ ዓወት። ዘቕረብካዮ ኣቀራርባ፣ ማለት እቲ ዛንታ ብዝግባእ ተረዲእኻ ምስ ቃላቱ ኢኻ ሒዝካልና መጺኻ። እቲ መልእኽቲ ንጹር እዩ ነይሩ፣ ትብሎ ዝነበርካ ንጹር ሓበሬታ፣ ንጹር መልእኽቲ ኢኻ ኣመሓላሊፍካ። ኣብቲ ናይ ስምዒት ናይ ኣክቲን ክንዛረብ እንተ ደኣ ኮይንና ግን፣ ወላ ሓንቲ ስምዒት ዝበሃል ኣይነበሮን። ናይ ኣክቲን ዝኾነ ይኹን ክጭበጥ ዝኽእል ነገር ኣይነበሮን። እቲ ሓሳብ ተረዲእኻዮ ክነስኻ ማለት እዩ። ነፍሲ ወከፍ ሓሳብ ተረዲእኻዮ ምዃንካ ብኸመይ ተረዲእኒ? ኣዴኻስ እንታይ ደኣ ኮይኑ ድምጽኻ ኢላትካ ሓቀይ? ሕጂ ድምጽኻ ኸኣ ከምኡ ዝበለትካ ኸኣ ጉይኻ ጸኒሕኻ፣ ግዒርካ ጸኒሕካ፣ ምስ ሓወቦታትካ ሓሪቕካ ስለ ዝጸናሕካ እዩ ከምኡ ተቐይሩ። ኣለልያቶ ኣዴኻሲ እንታይ ኾንካ ድምጽኻ ኢላቶ፣ ናይ ሰዓሊ ደሓን ገለ ኢልካያ። ሓቀይ? እቲ ሓሳብ ተረዲኣትካ ኣላ። እቲ ኣዴኻ ከምኡ ክትብለካ ደኽእል ድምጺ ግን ኣይነበረን። ተረዲኻኒ? እቲ ናይ ምልሕታት፣ እቲ ናይ ሓዘን፣ እቲ ናይ ብኽያት ኩሉ ናቹራል ኣይነበረን። ብሓይሊ ኢኻ በቃ ትጽሞቕ ኔርካ፣ ብፍላይ ኣብቲ ብኽያት። ብሓይሊ ኣፍንጫኻ እንዳበልካ ትስሕብ ኔርካ። ኣይመጸን። እቲ ናይ ብኽያት ነገር፣ እቲ ናይ ጓሂ ነገር ገለ ጠቕላላ ኣይመጸን ማለት እዩ። ስለዚ ኣብቲ ስምዒት ንብሎ ዝያዳ እንድሕር ደኣ ሓደ ተዋሳኣይ ክሰርሕ ዘይክኢሉ ከኣ ብዙሕ ዝተርፎ ነገር ኣለዎ ማለት እዩ። ኣብዛ ዘቕረብካያ እውን እዚ ዓቢ ሃጓፍ ርእየሉ። እዚኤን እየን እተን ናተይ ሓሳባት ማለት እየ። ክትመጽእ ከለኻ ዓወታ ምስ ሓወቦኻ ክትዛረብ ከለኻ ደሓን ነይሩ። ማለት ኖርማል እቲ ሰላምታ ገለስ ኖርማል፣ ናቹራል፣ ኖርማል ኢኻ ሰላም ኢልካዮ። ሽዑ እቲ ጸገም ኣበይ ክፍጠር ጀሚሩ? ምስ ሓረቕካ። ሓሪቕካ ክትዛረብ ከለኻ ቶናሊቲ ጠቕላላ ካብ ክሳድ ንላዕሊ ኮይኑ። ኣብቲ ናይ ብኽያት ከኣ ዝገደደ። ስምዒትካ ኩሉ ጠፊኡ፣ ፌክ እዩ ነይሩ። በቃ ካብ ውሽጥኻስ ኣይኮነን ነይሩ። ኩሉ ግዜ ዓወታ፣ ንድምጽኻ እንድሕር ትቆጻጸሮ ኣለኻ፣ እቲ ቦዲ ላንጉጅ ናይ ነብስኻ እውን ማዕረ ማዕሪኡ ክትቆጻጸሮ ኣለካ። ሕጂ ድምጽኻ ምስ ኣዴኻ ካልእ እንዳተዛረብካ እንድሕር ኣብ ዘይቦትኡ ትንቀሳቐስ ኣለኻ፣ ድምጽኻን እቲ ምንቅስቓስ ናይ ናትካ ሙቭመንት ኣይቃዶን እዩ። ወላ ነቲ ትርኢት ሰሓቢ ኣይኮነን፣ ነቲ ድምጺ እውን ጽቡቕ እንዳሃለወ ንዑ እውን ይዓብጦ እዩ። ስለዚ ዋላ ምስ ኣዴኻ እንዳተዛረብካ ሕራይ ምስቲ ሓወቦኻ ገለ ክትርበሽ ትኽእል ኔርካ ኢኻ። ምስ ኣዴኻ እንዳተዛረብካ ግን ብምሉእ ነብስኻስ ሉዝ እዩ ኮይኑ ነይሩ። በቃ በቲ ተስፋ ስኢንካ ነዴኻ ተስፋ ክትህባ ገለ ትገብሮ ነገር ምንቅስቓስ ናይ እግርኻ ነይሩ። የማነ ጸጋም ትብል ኔርካ። ስለዚ ኣብ ሓደ መድረኽ ክትወጽእ እንከለኻ ኣቃውማኻ መጀመርያ እንታይ ምዃኑ ክትፈልጦ ኣለካ። ሒዝካዮ መጺኻ ዘለኻ ዛንታ እንታይ ምዃኑ ኣፍልጦ ክህልወካ ክኽእል ኣለዎ። ስለዚ እዚታት ወሳሲኽካ መላሊእካ ብዙሕ ስራሕ ከድልየካ እዩ። ዋላ ድምፂ ክወፅእ እንከሎ ካብ ውሽጥኻ ክኸውን ክኽእል ኣለዎ። ስምዒት እውን ንዓኻ ክፈጥረልካ፣ ነቲ ምንቅስቓስ ዝበሃል ንኹሉ ክገልፀልካ ፀናሕኩ። ካብ ውሽጥኻ እንድሕር ወፅእ ኣሎ ባዕሉ እዩ ድንቀሳቐስ፣ እቲ ነብስኻ ባዕሉ ይእሰር። ስለዚ እዚታት ኣማሊእካ ክትመፅእ ይደልየካ። ዓወታ። ውሳነ። ውሳነ ብኣይ ወገን ኣይሓለፍካን ንቐዳማይ መድረኽ። ኣነ እውን ኣይሕለፍኩኻን ዓወታ። ካልእ ኣጋጣሚ ክንራኸብ ተስፋ ገብር። ብኣይ ወገን እውን ከምኡ እዩ ደሎ፣ ኣይሓለፍካን። እዚኣ እስከ ሓወይ ሰናይ ይቕሬቶ ኩለኹም ዲያኑ። ኣነስ እዛ ስራሕ ኣይዓገብኩላን በቃ። እታ ስራሕ ዓገብካላ? እወ፣ እዛ ዝሰራሕክዋ ሲ፣ እቲ ትሬን ዝገበርክዎ ቅድሚ ሕጅን እቲ ምስ ክላስና ዝገበርክዎን ሲ ጠቕላላ ኣይረኸበን ነይሩ። ኦኬ። ሕጂስ በቃ ክደግማ እየ ይብል ኣለኹ። እንታይ እሞ? ከመይ ትርእይዎ እሞ ክደግማ ይብል ኣሎ? ደጊሙ ከመይ ደጊምካ ክትዕወት ትኽእል ዲኻ? ክዕወተላ እየ ደጊመ ዳ። ከመይ ትርእይዎ? እንታይ ድዩ መሲልካ ዓወት? ዋላ እታ ዛንታ እኮ እያ ንዓኻ ከተተዓጻጽፈካ ዘይትኽእል። እቲ ዛንታስ ብዙሕ ክብታን ለጠቕታን ዘለዎ ዛንታ ኣይኮነን። ብቴሌፎን ኢኻ ትዘራረብ ዘለኻ ዝበዝሐ ገለ። ሕጂ ብቴሌፎን ከኣ ክሳብ ክንድኡ ዝኸይድ ስምዒታት ክገላበጥ ኣይክእልን እዩ። ሕጂ እስኪ ደሓን ምናልባሽ ካልእ እንድሕር ኣለካ ሕጽር ዝበለት እሞ ርእየና። ምስ ጆን እንዲኻ መጺኻ ልክም ኢልካ ኾንካ። ቴንኪ ሓወይ ስለታ ክስታይካ ማኪያቶ ክስቲከ ናይዛ ዝገበርካ እሞ ክትዕወት እየ ትብል ዶ? ክዕወት እየ ይብል እየ። ተዘይተዓዊትካ? ዋ፣ ጠቕላላ ኣክቲንግ ንገድፎ። ኩሉ ምቕባል እዩ። ተሪፍካ ማለት ባይዘወይ ነቲ ሞያ ኣይበቓዕኻን ማለት ኣይኮነን። እወ። ዝበለጸ ከማን ድሕሪ ተረዲእናዮ ተሪፍካ እንድዩ ዝያዳ ሰሪሕካ ዝያዳ ጽዒርካ ኣብቲ ሞያ ምቕጻል እዩ። ስለዚ ምትራፍ ክስታይ ኣይኮነን፣ ሕማቕ ኣይኮነን ማለት እዩ። ብሕማቕ ኣይንረዳእዮ። ኖ፣ ጽቡቅ። ብዝኾነ ግን ደሓን። በቃ ንፈትን። ካልእ ኣለካ ድዩ ዓወታ ወይስ ሰላም ዘለና? ዝኾነ ነገር ክሓስብ ባዕለይ እምበር ዋላ ካልኣይ ዘዳለኽዎ የብለይን። ኣጆኻ ደሓን። ኣብዛ ዘለኻያ ዘይብልካ ኮይኑ ጽቡቅ ጌርካ ሕሰበላ እሞ ኣብቲ ናይ መጀመርታ ከምቲ ዝጀመርካዮ ኖርማል ጌርካ ኣብቲ ሓወቦኻ ክኣብየካ ከሎ እቲ ሕርቃን ካብ ውሽጥኻ ጌርካ እቲ ሕርቃን ኣበርትዕ ኣቢልካ ሽዑ ምስ ኣዴኻ ክትመላለስ ከለኻ ከኣ ከይትፈልጠካ ምሻ ክስታይ እንዳገበርካ ክትሰርሓ ትኽእል ኮይኑ ይስምዓኒ ንዓይ። በቃ ኣነስ ጽቡቅ። ተዝቕይር እውን ምበልኩ ከም ናተይ። ተዘይተዳልዩ መጺኡ ዝያዳ እሞ እንታይ ሕጂ ክጅምራ ወላ ድሓር? ዘሎ ኣታ ሓፍተይ ክዋሳእ ክእል እየ እንድሕር ኣሎ ኮይኑ ይብል ኣሎ ኮይኑ ምናልባት ዋላ ከይተዳለወ እውን ጽቡቕ ነገር ከምጽእ ይኽእል ይኸውን። ተርእየና ትኽእል? እንደ ይፍትን ግን። ጆኒ እዚኣ እስኻ እንዲኻ ተዋሒስካዮ ኣነ ዘለኻ። ተዋሒሰ እየ ድማ ሓወይ። ካልኣይ ግዜ መቸም ከምኡ ትገብር እንትኸውን ንሕና ንጆኒ ኢልና ኢና እዚኣ እውን ነድግመካ ዘለና እምበር ኦረዲ እታ ሓበሬታ ንጽርቲ እያ ነይራ። ብዝኾነ ግን ሕጽር ኣቢልካ ንእሽተይ ኣርእየና። ሄሎ፣ ኣንቲ ማማ ደሓን እየ ምሽ ይብለኪ ኣለኹ ኣነ። ደሓን እየ፣ ንስኺ ጥራይ ኣይትሸገሪ። እሞ ስለምንታይ ትበኺ ኣለኺ? ምሽ ሰዲድና ኣሊና ኢሎምኺ? እቲ ማማ ተረድእኒ እባ በጃኺ። በጃኺ እባ ተረድእኒ። ሄሎ። ሄሎ። ኣታ እንታይ ዝገብር እታ ኣነ? ወይ ስደት። ዋይ ቤተሰበይ፣ ብሰንክኹም፣ ብሰንክኹም ኣነን ኣደይን ክንልከም። ኣቱም ሰባት ክልበበሉ። ሄሎ። ሄሎ ማማ። እኹል እዩ ዓወታ። ኣነ ሓንቲ ሕቶ ክሓተካ እየ። እሺ። ክበኪ ጸኒሐ ዶ ትብል ዋላ ኣይበኸኹን? ብኣይ ወገን ካብታ ዓንተወይ ዝሰራሕክዋ ሕጂ ትሓይሽ። እታ ሕቶ ግን እንድሕር ተረዲእካያ ኮንካ ናይ ብኻ ስምዒት እንዲኻ ተርእየና ጸኒሕካ። እወ። በኽየ ዶ ትብል? ኣነ ስምዒተይ ኣራጊፈ ኣይበኸኹን ንብዓት፣ ግን ስምዒተይ ኣራጊፈ ኣነ ግን። እወ፣ ሕጂ ዋላ እቲ ንብዓት ጥራይ ደይኮነ፣ ሓንሳብ ሓንሳብ ንብዓት ከይመጸና ብድምጺ ጌርና ነቲ ብኽያት ከነንጸባርቖ ንኽእል ኢና። ሽዑ ናይ ግድን ሰብ ከኣ ምሳኻ ወይ ዓይኑ ቁጽርጽር ክብሎ እዩ፣ ዘይክእል እንተ ደኣ ኮይኑ መሊሱ ክነብዕ እዩ። ብውሽጡ እውን ዝነብዕ ኣሎ። ወላ ሓንቲ ስምዒት ግን ክስምዓና ኣይጸንሐን ንዓና። ናይ ብኽያት ስምዒትሲ ክስምዓና ኣይጸንሐን። እሞ ኸኣ እቲ ትብሎ ዘለኻ ኸኣ ኣዴኻ እንዳበኸየት፣ ኣዴኻ እንዳበኸየት ዝሕግዘካ ስኢንካ ኣብ ስደት ተደርቢኻ እያ ትብለካ ዘላ። እቲ ትሕዝቶስ ከብኪ ዝኽእል እዩ ነይሩ። ከብክን ደይከብክን ግን ኣባኻ እዩ ዝምርኮስ። ንስኻ እትህበና ስምዒት እዩ ንዓና ዘገድሰና ወይ ከብክየና ወይ ከሐጉሰና ዝኽእል። ስለዚ ገና ኣብቲ ብኽያት ጠቕላላ ስምዒት ዝበሃል የብሉን ማለት እዩ። እቲ ነድሪ ጥራይ እዩ ጸኒሑ እምበር እተን ክማልኣ ዝነበረን ምስቲ ዘረባኻ ኣይተማልኣን ዘለዋ። ስለዚ ዓወታ ኣነ ዝያዳ ክትሰርሕ ዝያዳ ክትጽዕር ላበወካ። ንዓይ ስቲል ሕጂ እውን እኹል ኣይኮነን ዘሎ። ተመሳሳሊ እዩ ዓወታ። ዋላ ሕጂ ስምዒት ኣይነበሮን፣ ካብ ክሳድ ንላዕሊ እዩ ነይሩ። ኣብቲ መጀመርታ እሞ ዋላ ተሓዋዊስኒ እዩ ከማን። ርግእ ኢልካ ነዴኻስ እቲ እንዳሸፋፈንካ ክተዛርባ እየ ተጸብየ ነይረ። ግን እሱ ዋላስ ፌክ ነይሩ ንዓይ። ሓደ ነገር ክትርድኦ ዘለካ ዓወታ፣ ኣብዛ መድረኽ መጺኻ ተሪፍካ ተባሂልካ ውድቀት ኣይኮነን። መድረኽ ምስታፍካ፣ ኣብ መድረኽ ደይብካ ንባዕሉ ኮንፊደንስ ጌርካ ኣብ ቅድሚ ደያኑ ጠጠው ምባልካ እኹል እዩ። ተረዲካኒ? ክትሰርሓሉ ባይታ እንድሕር ተዋሂቡካ፣ ዘይብሉ ሰብ እኮ ኣሎ። ዋላ ነቲ ብቕዓት ኣለካ ክትሰርሓሉ ኢኻ ኢልና ኣይንሰዶን ኢና። ክትርድኦ ዘለካ ማለት እዩ። ስለዚ ኣብ ቀጻሊ ክትሰርሓሉ ዝወሃበካ ነገራት ንሱ ከም ሕሉፍ ጌርካ ሓንጎልካ ተእሚንካ ብዝያዳ ኣብ ካልኣይ እዋን ንገብሮ ካልኣይ ዙር ክንራኸብ ንኽእል ኢና። ስለዚ ምትራፍካ ምቕባሉ እውን ሓደ ዓቢ ጸጋ እዩ። ስለዚ ኣጆኻ ኣብ ቀጻሊ የራኽበና። Thank you ዓወታ። ጆኤል ዲኮር ሕጂ እውን ሰከንድ ራውንድ ናይ ትምህርቲ ዕድል ኣዳልዩልኩም ይርከብ። በዚ ኣብ ታሕቲ ኣቐሚጥናልኩም ዘለና ኣድረስ ጌርኩም ቦታ ንምሓዝ ተቐዳደሙ። ጆኤል ዲኮር ከም backdrop and stage decor፣ outdoor and indoor decor፣ traditional decor፣ balloon decor፣ natural flower arrangement፣ how to connect trees፣ chair and table setup፣ lighting system ን ካልእን ስልጠናታት ኣዳልዩልኩም ከም ዘሎ የበስር። ሕጂ እውን ከም ወትሩ ናውትታቱ ብምድላው ዕድመ ይኹን ጾታ ከይፈለየ ብፕራክቲካል ክምህረኩም ተዳልዩ ኣሎ። ምርጫኹም ጆኤል ዲኮር እዩ። ጆኤል ዲኮር ኣብ ሰሙን ሰለስተ ግዜ ንመዓልቲ 2 ሰዓት ፕራክቲካል ዝምህር እዩ። ምርጫኹም ጆኤል ዲኮር። ልዋም፣ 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 ናይ ብሓቂ ምስ ወዲ ጸኒሕኪ? ልዋም፣ ሓሶት ይበለኒ፣ ዓይንኻ ይበለኒ። ልዋም፣ እንታይ እዚ? እንታይ እዚ? ኣብዛ ዓለም ዘይከውን ነገር ዘይኸውን እዩ፣ ዘይእመን ነገር ዘይእመን እዩ። ልዋም፣ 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 እንታይ እዚ? እንታይ እዚ ዘለኹ? እምበር ኢሎሙኒ እንድዮም፣ ታስኻ ልዋመይ፣ ትንፋሰይ፣ ዓለመይ ትብላ ትሕስወካ ኣላ፣ ኣይትእመና ኢሎሙኒ እንድዮም። ከምኡ ክብሉ ከለዉ ግን ካብ መሬት ኣልዕል ኣቢሎም ጥራይ ዘይኮነ፣ ፍሕር ኣቢሎም፣ ፍሕርሕር ኣቢሎም ዘየለ ዘይኮነ ዝዛረቡ ዝነበረ እዩ ዝመስለኒ ነይሩ። እዚ ግን እንታይ ልዋም እዚ? እንታይ ኣሚነኪ እንደ ልዕሊ ነብሰይ፣ ከም ዘይጠልመኒ ህይወተይ እስኮ መሳ መትሓዝኩልኪ። ክሳደይ ምስ ዕለት መቐረብኩልኪ። እዚ ግን እንታይ ኢልዋ? ኢልዋ እንታይ እዩ? ከይትቀርብኒ፣ ከይትቀርብኒ ነግረኪ ኣለኹ። ኣብዚ ኣለኺ፣ ኣብዚ ኣለኺ ይኹን። እቲ ናይ ንጎ ተራኺብና፣ ናይ ምሸት እንተዘይተረኣኣና፣ ንሰሙና ዝተፈላለና ዝመስለና ዝነበረ ሓሶት እዩ። የዒንትኺ ብምጥማተይ ምምላእ ስኢነ፣ ክውሕጣኒ ዝደልያ ዝነበራኸ ተዋስኦ እዩ። ተዓንቂፍኪ ስመይ ክትጽውዒ፣ ብፍትወተይ ልብኺ ክትመልቂ፣ እንተኾሪንኪ ኣብ ብርከይ ክትወድቂ፣ እዚ ኩሉኸ ድራማ እዩ ነይሩ። ልዋም፣ ልዋም፣ በዲልክኒ፣ ልዋም፣ ልዋም፣ በዲልክኒ፣ ቀቲልክኒ። በቲ ሓሶትኪ ዝሃነጽክዎ ኣብ ልበይ ኣዳራሽ ፍቕሪ ሃደሽደሽ ኣቢልክዮ። ብፍርስራሳቱ ተጸቒጠ፣ ሕጂ፣ ሕጂ፣ ሕጂ ክመውት ይሕሸኒ። ቁሩብ፣ ቁሩብ ነዞም ኣብዚ ገዛኺ ዘለዉ መላእኽቲ ትፈርሕን? ቁሩብ ነዞም ኣብዚ ሰቒልክዮም ዘለኺ መላእኽቲ ትፈርሕን? ኦ ኣምላኽ ኣቦይ፣ ነዚ ሕጂ ዝረኣኽዎ ትርኢት ሕልሚ ቀይረለይ። ጎይታይ ብተኣምር ኣበራብረኒ። እንተዘይኮይኑ ግን ነቲ ብምቾት ዝነዓቕ መንግስተ ሰማይ የእቲኻ ደብሰኒ። እንተ ልዋም ግን፣ እንተ ልዋም ግን። ካብ ቪዛ እንታይ ኢኻ ኣልዒልካ መጺኻ? በዓልቲ ቤትካ ምስ ካልእ ሰብ ክትምንዝር ጸኒሓ። ኣብ ሪያሊቲ ኣቲና እንተ ደኣ ተዛሪብና፣ ከምኡ ኣይኮናን ደቂ ሰባት። ሕጂ እቲ ምስ ተዋስኦን ምስ ሪያሊቲን ዝፈላልዮ ነገር እንተ ደኣ ሃልዩ፣ እቲ ተዋስኦ ክመስል ክኽእል ኣለዎ። እቲ ምምሳል ከኣ ምሉእ ብምሉእ ዋላ ኣይተምጽኣዮ፣ እቲ ዝግባእ ነገራት ሕጂ ኣብ ቶናሊቲ ናይ ድምጽኻ ክሕግዘካ ተዘይክኢሉ፣ ኣብ ካልእ ነገራት ክትስዕሮም ትኽእል ኢኻ። ሕጂ ኩሉ ተዋሳኣይ ዝኸውን ምሉእ ብቕዓት ሃልይዎ ተዋሳኣይ ይኸውን ማለት ኣይኮነን። በቲ ከሐጉሰካ እንከሎ፣ በቲ ከኣኒ እቲ ዝበዝሕ መለክዕስ ክሽፍኖ ክኽእል ኣለዎ። ስለዚ እቱ ምስ በልካ እግርኻ ምስ ረኣኻያ፣ እቲ ትግበር ነበረ ሪኣክሽን ከም ይድንጉ ነይሩ። እቲ ስንባደ ሽዑ እዩ ክጅምር ነይርዎ። እቲ ምንዳር ሽዑ እዩ ክጅምር ነይርዎ። ክትድርብዮን ክትንቀሳቐሶን ነኒበይኑ እዩ ዝኸውን ነይሩ፣ ኣይገጥምን ነይሩ። ስለዚ ኣብቲ ምንቅስቓስ ዝሓዝካዮ ምንቅስቓስ፣ ናይ ስቴጅ ኣጠቓቕማ እቲ ግቡእ ኣይኮነን። ክትንቀሳቐስ ስለ ዘለካ ወይ ከኣ ኣበየናይ ሰዓት ትንቀሳቐስ ከኣ ክትሕልዎ ኣለካ። ስለዚ ምስንባድ መጀመርያ እዩ ዝስንበድ። ሕማቕ ተግባር ትርኢ ኣለኻ ብዓይንኻ ነዲርካ ትዛረብ። ዳሕራይ ግን በቃ ተስፋ ናይ ምቑራጽ ኣብ መወዳእታ ነብስኻ ረሸሽ ኢልካ ዲኻ ክትወድቕ፣ እቲ ወላ እቲ ድምጺ እውን ሽዑ ክዝሕል እዩ። ብምሉኡ እዚ ሓሊኻ ክትከይድ ነይርካ። ስለዚ ኣነ ነዚ ኩሉ እዚ ኣይረኸብክዎን ኣባኻ። ኣሚር ሓወይ፣ እስኻ ኣዚኻ ተፍቅራ ጓል ምስ ካልእ ወዲ ደቂሳ ተትጸንሓካ ነይራ፣ እንታይ ምበልካ ነይርካ? ከመይ ምተሰማዓካ ነይሩ? እንታይ ምበልካያ ነይርካ ንዓኣ? ምእማን ምሰኣንኩም መዓር እንኳ ምቐተልኳ ዶ? ማዕረ ክንደይ ከቢድ ምዃኑ ተረዲእካ? ከመይ ሰሪሐ ትብል እስኻ? ምስ ዝመሃረምክዋ ምቐተልክዋ ክትብለና ዝጸናሕካሲ፣ እዚ ሕጂ ዝሰራሕካዮስ ከመይ ትብል? ሕጂ ኣብቲ ናይ መጨረሻ እየ ከምጽኦ ሓሲበ ነይረ። ኣብ መንጎ ቢልያ ማለት ተኾሊፋትኒ ማለት ቆሪጽኩምኒ። መጀመርታ ርእይ መሰ በልካያ ምስ ወዲ ደቂሳ ጸኒሓትካ እንታይ ዓይነት ሪኣክሽን መርኣኻ ነይርካ? እንታይ ምኾንካ? ኣዚኻ ተፍቅራ ጓል ኢኻ ምስ ወዲ ደቂሳ ጸኒሓ ኣላ። ርእይ መሰ በልካያስ እንታይ ክትከውን ትኽእል? ምሰንበድኩ። ምሰንበድኩ ነይረ። ኣይሰንበድካን። እቲ ናትካ እሱ እዩ ተቐንዲ ጎዲኡካ ዘሎ። እቲ ናትካ ሪትም ፋስት ክኸውን ነይርዎ መጀመርያ። ንሕና እውን ልብና ምጠፍአና፣ ምደንገጽና፣ ሰበይቱ ኢልናስ ኣብቲ መቓረጽናዮ ብዓይንና። ስለዚ እዚአን ጎዲለናኻ። ኣነ እውን ክገርመካሲ እዛ ናይ ኣዱ ሕቶ እንድየ ክሓተካ ሓሲበ ነይረ። ንነብስኻስ እንታይ ምተሰማዓካ? ኣፍቃሪትካ ድያ ሰበይትኻ? ኣፍቃሪት እያ። ኣፍቃሪትካ እያ። ኦኬ፣ ቴንክ ዩ። ምናልባሽ እንታይ ድያ ደስ ኢላትኒ ንዓይ፣ መጀመርታ እቲ ኬክ ሒዝካዮ መጺኻ፣ ክትኩሕኩሕ ክትደሊ ከለኻ ድምጺ ሰሚዕካ ገለ ንጹር ስእሊ ሂብና። እቲ ብቕዓት እዩ እዚ ናይ ሓደ ተዋሳኣይ። ካብ ዘረባ ወጻኢ ከረድአካ ከሎ እቲ ኣብኡ ዘሎ ነገራት ቀሊል ነገር ኣይኮነ ማለት እዩ። እቲ ጽቡቕ ነገሩ ክዕቀብ ዘለዎ። ድምፂ ምስ ሰማዕኻ ዳሕራይ ሽዑ ድንግርግር ኢልካ ማዕፆ ሃሪምካ ኣቲኻ። ተረዲኻኒ? ኣፍቃሪትካ ምስ ካልእ ሰብኣይ ክትውዕል ጸኒሓትካ። ነቲ ትሕዞ ካራክተርሲ ኣነ እንተ ዝኸውን ኢልካ ኢኻ ዝያዳ ምስ ነብስኻ ተኣሳሲርካ ክትሰርሐሉ ዘለካ። ስለዚ ካብ ምርዳእን ዘይምርዳእን እንድዩ እቲ ጸገም፣ ቀልጢፍካ ኣይተረዳእኻዮን ነቲ ካራክተር። ተትርድኦ ኔርካ ጫፍ ነድሪ፣ ጫፍ ዓቕሊ ጽበት ምበጻሕካ ኔርካ። ኣይበጻሕካን ግን ተራ ግጥሚ፣ ተራ ዘረባ ተመሓላልፍ ዘለኻ መሲልካ። ካብ ዘይምርዳእ ኮይኑ ይስምዓኒ ነቲ ካራክተር። እተን ጽቡቓት ግን ክዕቀባ ዘለወን ነገራት ኣለዋ። እተን ኣዘራርባኻ፣ እተን ቃላት ኣሰራርዓኻ፣ እዘን ምንቅስቓስ እውን ክንብለን ዝጸናሕና፣ እሰን ከም ጽቡቓት ንዓይ ነይረን ማለት እዩ። ካልእ ውሳነና። ስለዚ ውሳነ ክንኣቱ፣ ሒዘዮ ዘለኹ ንቐዳማይ መድረኽ መለክዒ ዝበዝሐ ስለ ዝጎደለኒ፣ ነዚ ቀዳማይ መድረኽ ኣነ ኣይሕልፎን። እቲ ሒዝካዮ ድመጻኻ እንድዩ ከቢዱ፣ እቲ ስቶሪስ ከቢዱ። ሓንቲ ተፍቅራ ጓል ምስ ካልእ ወዲ ደቂሳ ክጸንሓካ ሲ ከቢድ እዩ እቲ ስምዒት። ዋላ እኳ እቲ ኣጀማምራኻ፣ እቲ ጽቡቕ ነገር ነጊሮምኻ እዮም ኢለ ዘይነገርኩኻ። ኣብኡታት ዋላ ጽቡቕ እንተነበረካ፣ ድምጽኻ፣ ቶናሊቲኻ ውሽጢ እዩ ነይሩ። ሪያሊቲ ዝመስል ኣክቲንግስ ነይርካ። እንድሕሪ ኣዕሪኻዮ መጺኻ፣ ኣነ ንኻልኣይ መድረኽ መሕለፍኩኻ ነይረ። ኣዚኻ ትጽዕር እንተኾንካ ማለት እዩ። ከይጽዕረለይ። ኣቢ ተሪፍካ ዲኻ ኢልካዮ? ኣዶ ኸዓ ሓሊፍክያቶ። ኣሚር። መርሓባ። ኣነ ኸዓ እንታይ ምበልኩ መሲልካ? እዚ እሙን ኣፍቃሪ ኣነ እውን ክኸስሮ እዩ ምደለኹን። ኣብ ካልኣይ መድረኽ እንድሕር ተስተኻኺሉ፣ ንብሎ ዘለና እንድሕር ኣሪምዎ፣ ትኽክለኛ ኣፍቃሪ ክኸውን ይኽእል እዩ እሞ፣ ኣነ እውን ኣሕልፈካ ኣለኹ። ከምዚ ክትከታተልዎ ዝጸናሕኩም እዩ ጸኒሑ እዚ መደብ። ኣዝዮም ብሉጻት ተወዳደርቲ እዮም ጸኒሖም። ናይ ክብሪ ስፖንሰር ናይዚ መደብ ኣጎር እዩ፣ ብምትሕብባር ኣዱ ሓበሻን ጆኤል ዴኮርን እዩ። ኣብ ዝመጽእ ውድድር ክሳብ ንራኸብ፣ ሼር፣ ኮመንት፣ ላይክ፣ ሳብስክራይብ ብምግባር ምሳና ክትጸንሑ።